سلام تخططت ناز channel كما تخونوا لو من كلنا تقمنا أرستي هي غريبة زلخو أرست مرتنا لومي والفي أتبل كمي جيركا والفي توجد كمي جيرك والفي ما تشم كلنا أبستفل عليه كفالنا هيوتنا والفي لنا يويكا بزح سب والفتات على ويو هذا أمنا لومت مرتنا هذا نجر والفي لنا خنو بلون تخوينا انتهي ملكتات مس النرئيو والفي زلو سفسي ናይ ሓደ ነገር ናይ ቡን ዲወልፊ ዘለዎ ናይ ሽጋራ ዲወልፊ ዘለዎ ናይ መስተ ዲወልፊ ዘለዎ ናይ ቻት ዲወልፊ ዘለዎ ናይ ጌም ዲወልፊ ዘለዎ ናይ ግብረ ሕቡእ ዲወልፊ ዘለዎ ዝተፈላለዩ ወልፍታት እዩ ዘሎ ስለዚ ሎሚ ንሪኦ ቀዳማይ ምልክታት ናይ ሓደ ወልፊ እንታይ እዩ ካልኣይ ድማ ብኸመይ ከነወግዶ ንኽእል ካበይ መፅኡ እውን ክንርኢ እንዲና ግን ብኸመይ ከነወግዶ እንታይ ዓይነት መከላኸሊ ሜላታት ክህሉ ይኽእል እዛ ቪድዮ እዚኣ ብዝተኻለ መጠን ካልእ ቪድዮ እውን ክገብረላ ክፍትን እየ ምክንያቱ ብዙሕ ሓበሬታ ስለ ዘለዋ ምናልባት ኩሉ ኣብዛ ቪድዮ ክገብሮ ፈቲነ እንድየ ግን ገሊኡ ጎዲልኒ ኣሎ ግን ብርግፅ እንተሪኢኹማ ወይ ንነፍስኹም ወይ ንሓውኹም ወይ ንደቅኹም ወይ ንዝኾነ ሰብ መሓዛኹም ክትሕግዝሉ ስለ ትኽእሉ ኣገዳሲ ትምህርቲ ይብል እሞ ሃያ ናብቲ ትምህርቲ ንኸይድ So ናይ ሎሚ ኣርእስቲ ትምህርትና addiction what it is and how to stop it እያ ትብል ኣርእስቲ ወልፍታት ወይ ወልፊ እንታይ እዩ ብኸመይ ክንከላኸሎን ክነወግዶን ንኽእል ኢና ክንርኢ እሞ ከየናዋሕኩ ናብታ ቀዳመይቲ ነጥቢ መጀመርያ what is addiction እንታይ እዩ እዚ ወልፊ ወይ ወልፍታት ኢና ንገልፆ እንታይ እዩ ቅድም ናቱ መብርሂ ክህልወና ክኽእል ኣለዎ so a person with an addiction uses a substance or engage in a behavior ብለና ኣሎ ወልፊ ብመሰረቱ ብክልተ መንገዲ ክንሪኦ ንኽእል ይብለና ሓደ ነገራት ንወስዶም ንሰትዮም ድዩ ንስሕቦም ድዩ ክኸውን ይኽእል ካልኣይ ከዓ ነርእዮ ነገራት ማለት እዩ ባህርናትና ናይ ባህሪ ወልፊ ኣሎ ናይ ነገራት ምውሳድ ከዓ ወልፊ ኣሎ ስለዚ ወልፊ ዘለዎ ሰብ እንታይ ዝገብር have a compelling incentive to repeat the activity despite the detrimental consequences so ወልፊ ከም ዘለና ብኸመይ ንፈልጥ ይብለና ኣሎ ነቲ ንገብሮ ዘለና ባህሪ ድዩ ነቲ ንወስዶ ዘለና ነገር ድዩ ናይ ግድን ክንደግሞን ክንደጋግሞ ንደሊ ብዘየገድስ እንታይ ዓይነት ሳዕቤን ኣለዎ እዚኣ ኢኻ ትፈልጥ ወልፊ ኣለካ ድዩ የብልካ ወይ ወልፊ ኣለኩን የብልክን ነቲ ነገር እዚ ክደጋግሞ ውሽጣዊ ድርኺት ኣለካ ኣብ ውሽጥኻ ዝህውፀካ ዝድርኸካ ኣለካ ነቲ ነገር እቲ ቻት ድዩ ጌም ድዩ ሽጋራ ድዩ መስተ ድዩ ብዘየገድስ ፖርኖግራፊ ኣብ ብዙሓት ደቂ ተባዕትዮ ዝረአ እዚ ብሕቡእ ናይ ፆታዊ ርክብ ቪድዮታት ምርኣይ ማለት እዩ ከምኡ ክኸውን ይኽእል ቁማር ምፅዋት ክኸውን ይኽእል ጋምብሊንግ ዝተፈላለዩ እዚኣቶም ንዕዖም ንክትደግም ብዙሕ ግዜ ኣብኦም ከተጥፍእ ኣብ ውሽጥኻ ዝህውፀካ ነገር ኣሎ እዚ ድማ ትፈልጦ ኢኻ ዕንወት ኣብ ነብስኻ ኣብ ንብረትካ ኣብ ግዜኻ ከም ዘሎ እናፈለጥካ ግን ንዑ ክትገብር ዝህውፀካ ሓይሊ ምዝህሉ ወልፊ ኣለካ ማለት እዩ ይብለና ማለት እዩ So addiction may involve the use of alcohol, drugs, cigarettes, cocaine, nicotine or behaviors such as gambling, gaming, pornography, sports and movies. ስለዚ እንታይ ብለና ኣሎ ወልፊ ክበሃል ከሎ ብዙሕ ነገራት ዝሓዘ እዩ ሳብስታንስ ወይ ከዓ ነገራት ንኣብነት ንህልኾም ከም በዓል ሽጋራ ከም በዓል ኣልኮል ከምኡ እውን ድራግ ንብሎም በዓል ሓሽሽ በዓል ዝተፈላለዩ ኮካይን ኒኮቲን ኮካይን ወይ ከዓ ሄሮይን ዝብልዎም ኣለዉ ዋላ ዊድ ዝብለውን ኣሎ ከምኡ ድማ ኒኮቲን ኣቦን ዘሎ ማለት እዩ ከምኡ ከዓ ናይ ባህሪ ወልፊ ኣሎ ነገራት ንወስዶም ጥራይ ዘይኮነ ናይ ባህሪ ንኣብነት ናይ ቁማር ባህሪ ምስ መሽን ክኸውን ይኽእል ብካርታ ክኸውን ይኽእል እዚ ካልእ ጌም ለይትን መዓልትን ጌም ናይ ምፅዋት ባህሪ ኣሎ ፖርኖግራፊ ሕቡእ ፆታዊ ርክብ ኣብ ቪድዮን ኣብ ፊልምታትን ኣብ ኢንተርነትን ኣብ ዩቱብን ምርኣይ ክኸውን ይኽእል ከምኡ እውን ዘይነስተውዕለሉ ብስፖርት ፅላለ ዘዝመፀ ፆታን ዝኾነ ይኹን ፆታ ክትሕልፍ ዘይምድሊ ንዑ እንተሕሊፍካ ክትሓምም ትደሊ ዝውን ወልፊ እዩ ከምኡ ድማ ፊልምታት ብፊልምታት ግዙእ ዝኾነ ብሙዚቃን ብፊልምን እውን ወልፊ ኣሎ እዩ ስለዚ ዝውን ኣሎ ይብለና ኣሎ ሓንቲ መተሓሳሰቢት ናይ ኩሉ ወልፊ ድማ all addictions tend to induce a sense of feeling of failure hopelessness as well as shame and guilt ብለና ኣሎ ኩሎም ዓይነት ወልፍታት ሓደ ተመሳሳሊ ባህሪ ኣለዎም ንሱ ድማ እንታይ ዓይነት ስምዒት ይገብረልካ ኣብ ሂወትካ ውድቀት ከም ዘለካ ከም ዝወደቕካ ሂወትካ ብዙሕ ከተስል ከም ዘይከኣለት ምክንያቱ ግዙእ ናይ ሓደ ወልፊ ካብኡ ክትወፅእ ስለዘይትኽእል ዘለካ ውድቀትን ተንበርካኽነትን መንፈስ የርእየልካ ከምኡ እውን ተስፋ ቁርፀት የስዕበልካ እዩ ከምኡ ድማ ሕፍረትን
كم دما مس نفسها كل جزء guilt معك خمسي انت تعسى ناي تعسى من الكدما بهوتك ينتبارك يبلنا له إذا حجو حفش definition ويكا مبرهين عن رزق هنا حجي عم ملكتات هذا سب والفلو ودي يقولون انت عينت ملكتات مزرئيو كنرينا قدام انت بلنا له clinical ويكا بحكم الناوي مداينا خنريو clinical diagnosis for addiction is based on the presence of at least two of this بوحدو كلتا كابزيوم حجي نريوم clinical ويكا حكم الناوي مرمراوي ملكتاتنا حدا والفينا غنري قداماي the activity or substance is used in a large amounts for a long time than intended التكت وزدو زلخا نقر دراك بيو ولا حششتي بزي قدس ويد ما اتتتك عملو زلخا قزي ببزحي قزيان ببزحي جنزب او والفنت خوينو جنزبن ببزحي كاو كتهلخ تدلي سازي كل قزيان تالو بزحي نايم هلاخ تهوس معناتيو وحد اي اخلكانيو جيم تخوينو ساعات 10 ساعات كتصعد تخيليها كومو دما دراك تخوينو دقاكيم كختوزت دليش غارقمو الكول معت كست تدلي سلازي حدا ملكتناتو كابتي والفزالكا بزح كاو كتهلخ من لاي معناتيو number 2 there is a desire to cut down on use or unsuccessful effort to do so كل جزء كتوجدو كتوحدو تفتنيها أوشتخ حيل لو نزت أتوقع بلي كقوها صري كقدلي تتوقع بلي زبل منفس علىك ويعلكي تتأجم جن ولا نزت تفتنك بزح جزء كتعوتلو زي مخال نحدا نجار تتوقع تبلو أنت زي تخلق كينك والفقين كارلو مالك سلازي أنت عين بحرديو توزدو زلخا نجار جب زي قدس تتوقع تبلو نفسها كتقوها صر نفسها كتقطع أبزي تخلو لدرجة والفتة عايز كارلخا مالتي زون كالاي ملكتي كتفتنوا تقولوا سالساي there is a carving or strong desire سالساي دما عوشتنا حدا برتو هوت لنا نعوز دلي in fact انت يبلو حنقولنا ابزكاتي كاند بلح ويكاتي اكتيف كفالنا حنقولنا كاند سرح فورتال كورتكس تبهله او مسو كونكشن لوزي مسو زمدنا لوز والفتات سو دما انت يتقبرلنا كل جزء نتنو دليوز لنا نمركب يزبال حات زكفالنا حنقولنا سلازي حنقولنا كند أبكال نجارات زبال نزي والفزة لنا نجار كنسونو خلنا ويكو حكو عدنا غلو يبال حات يكمي جيرو كرغبيخ زي حنقولنا بالتعمي انجيجد نت نجار تمسرخبنا نتو والفزة زنازلو مسرخبنا خا حنقولنا ناي حقوس ويناي اقامة هرمون دوفمين زبال كم زنزعي قبرو زي دما حقوس كم زحار عب نجار شبطنا خويني سمعنا الزول ملكت نايتي addiction زخونه والفك كم زنبركا زنس أبارقيو سلازي الزول حدا ملكت كوننا يخل مالتيو number 4 disrupts obligations at work school or home كل جزء والفنتلكا حقتات ناي تسرح كون خل ناي تمرت كون خل ناي كمو ناي بيت تمرت كون خل حق نخته في الرسي قد دكا سعبين كم زلونا فلتك حقي تحس كم زلها نفلتك جن نخد حسيو يقد دك الزون حدا ملكت ناي والفيو همشا using it in situations where it is physically risky كالت هو استخدم أنت يبلنا له نتي والفي حزي كازلو نجر ولا أكلاو تجمع فترة الكاز غنا بنسي أبحدقني بوتا ويا أبحدقني كنتات كوينكا كصعوبة جدا نابنت أنا ذكرنا بحرك نسجر كلنا أزيو حدقني شجارات والعكاس كتكاز التغلي لكن استيل عون كصعوبة زدليو سبعة نيرو extreme cases بكم زلوا كمون أبرت قريدة جوت شجارات سبنا أبنت تي ولا تقر سعبين تلو كمو الكل مدهنيتنا وسط كاي تصدي لو مخلو يوسد نا حشيش قال ما لازم كلا رستيو سلازي كل جزء ولا بحرجني كنتات كلنا ون أما كينا خلقا قال قين كون مصادر مالتيو زون ملكتنا والفيو مالتيو use continue despite knowing it's causing exacerbating physical or psychological problems بزي قدس أب أكلات كأنت عينت عنوات يورد الكالو زولفي كموسادون كمدقامون كتقطب أيتخلنيها سلازي صعبينون عنوات أب نفسها أب أكلات كهون أب سمعتات كهون أب كتب كهون أب حدار كهون أب كبابيخا بزح عنوات يورد الكا كم زولو نارا خلخاون تطو كتبلو
ክኸብደካ ከሎ እዚ እውን ተወሳኺ ምልክት ናይ ወልፊ ሒዙካ ከም ዘሎ ዘብርህ ነገር እዩ ማለት እዩ ሕጂ behavior addiction እዚ ሕጂ ዝያዳ ኣብ ምንታይ ኣተኲረ ይርፀንሄ substance ኣብቶም ንወስዶም ከም በዓል ሓሺሽ መስተ ኣልኮል ሲጋራ ገለ መለ ኢና ንርፀን ኢና ኣብዚ ግን ኣብ behavior ዘተኮረ ክንርኢ ኢና ብፍላይ ኣብዚ ግዜ እዚ ናይ በዓል ሽጋራ ናይ በዓል መስተ ወልፊ ካብ ቀደም እውን ንፈልጦ ኢና ብዓድና ዳርጋ ብዙሕ ግዜ ዝርአ ዝነበረ እዩ ኣብዚ ምዕቡል ዓለም እናገነነ ዝመፁ ዘሎ ሓድሽ ወልፍታት ኣብ ሕብረተሰብና ብዙሕ ግዜ ዝፀሓፈለ ያርእሱ እንተሎ ብዙሕ ሰብ ኣውዓት ይኹም ዘሎ ክጠቕሶ ይደሊ ቀዳማይ ጌም ሰብ ብጌምስ ኣዲክትድ እናኾነ ብፍላይ ንኣሽቱ ኣብ ኣዲክሽን ናይ ጌም ምፅዋት ማለት እዩ ዘይተኣደነ ሰዓታት ኣብ ትምህርቲ ኣብ ካልእ ስራሕ እውን ክዕወቱ ኣብ ዘይክእሉ ደረጃ ካልእ ቁማር ጋምብሊንግ ብካርታ ውሑድ ሰብ ዝበዝሐ ሰብ ግን ብማሽናት ዝተፈላለየ ቁማር ብምፅዋት ማለት እዩ ዝተፈላለዩ ዓይነት ክኸውን ይኽእል እዚ ጋምብሊንግ ኣብ ካዚኖ ከይድካ ክኸውን ይኽእል በዓልካ ብመንፅር ኩዕሶ እግሪ ክኸውን ይኽእል ብዙሕ ሰብ ብኩዕሶ እግሪ ብዙሕ ሰብ ግዳይ ኮይኑ ኣሎ ካልእ ግብሪ ሕቡእ ወይ ካዚ ፖርኖግራፊ ኢልና ንፅውዖ ናይ ካልኦት ብቴሌቭዥን ድዩ ብኮምፒውተር ድዩ ብቴሌፎንካ ፆታዊ ርክብ ናይ ጓል ኣንስተይቲ ብስእሊ ምርኣይ ማለት እዩ እዚ እውን ብዙሕ ሰብ ኣብ ከምኡ ዓዘቕቲ ኣትዩ ዘሎ እዚ እውን ሓደ ክፋል ናይ ኣዲክሽን እዩ ቻት ብቴሌፎንን ብኢንስታግራምን ስናፕቻትን ቲክቶክን ሕጅን ከምኡውን ፌስቡክ እዚኣቶም እውን ነፍሶም ዝኻሉ ወልፍታት ኣለው ካልእ ድማ ዝተፈላለየ ካልእ ዓይነት ወልፍታት እውን ኣለው ሕጂ ኣብኦም ቁርብ ክንርኢ ኢና እዚኣቶም ከዓ ምልክታት ናይ ከምዚ ዓይነት ባህሪ ወይ ወልፊ ከም ዘለካ ዘርኢ እዮም ክኾኑ ንኣብነት restlessness or irritability when attempting to cut down or stop the behavior ነቲ ትገብሮ ዘለካ ወይ ነዚ ነገር ነዚ ወልፊ ሒዝካ ዘሎ ንብሎ ዘለና ጠጠው ከተብሎ ወይ ከተቋርፆ ክትሓስብ ከለካ ውሽጣዊ ሃወፅታ ኣለካ restlessness عرفت تسن بقى شبت تبل نابخت كي تدلي نعوخ تنكف تدلي بقى كابو كترحقسي زيت تدلي እዚ ሕጂ ምልክት እዩ ዝኾነ ይኹን ከተወግዶ እንተደሊኻ ነብስኻ ዕረፍቲ ስለትን ንዑ ክትሕስ ከለኻ ጥራይ ዕረፍቲ ትረክብ ኮይኑ ይስማዓካ ቁፅሪ 2 the need to repeat it with lots of money or time to achieve the desired excitement ሕጂ እንደገና ድማ تتصقب نوعو دقاقيم كاخد قبر كاعتدلي نعبنت جيم توزي جامبلينج حدا كابت بزح عنوات أبقو طبعا حبرت السبناز قبر زولو بزحد دك تبعاتيو أبزناي قمار معبول قمار مالتي ناي تكنولوجي قمار جامبلينج بزح سبي تألي خزولو أبزي مغنياتو كاب بزح حسبات بزي مقنان مساج متينو له دونجيا كمان نزا فيديو قبراي فلتي لنك أنا كن حنت برت أتسلز متأت إن جدًا كقبر على النيلة مالتي سلازي انتهي مالتيو بزح جنزب سريكا نابو تخيد كل جزء حدا تجيم أديكشن لوكالي كبرلي يزبل أنفت لك ناي كمار تجمع بزح نجارات اللو حدا كابت عناوي تجمع ناي كمار تايو جنزب مبلع كان تبلع ناي كونن السكان تلو تزعبي تجمع أب كمار تبلع أنت لها سرحكا جنزب تمسو ورحة تسميم كترجم يبلو نعها ورحة تسميم كشحكة تمس ويحمش شح تمس تخينك أب كمار أنت بلعك 10 شح عب ساعات تبلع تخلي عجنتي مسلك تورحة دخين كممزع ترجم زلوي مسلك دلواي مسلك كلاي دما شقق الكازم صاحيا بزخ طفخلو تسفا قرصت كتايزت كعكاس لازم نتسرح ناخد قدف نتمرت ناخد قدف تتابع مالت ስለዚህ ብዙ ዕንወት ይዘለዎ እዚ ኣመላት ዝውን ከነስተውለሉ ክንከላለና ሒዝና ለዲዩ ኣሓዘና ካላይ ብዙ ገንዘብ ይኻብ ቁማር ከተጥፍእ ደል ወይ ብዙ ግዜ ኣብቲ ገይም ዲ ኣብቲ ካልእ ኣብቲ ፖርኖግራፊ እውን ተኾነ ከምኡ ኣብኡን ብዙሕ ምክንያቱ ኣብ ሓዳራትን ኣብ ፍቕርን ኣብ ቀፃልነት ናይ ሂወትን እውን ዓብ ፅልዋ ስለ ዘለዎ እቲ ፖርኖግራፊ ዝበሃል እውን ምስትውዓል የድልየ እዩ ስለዚ እንደገና repeated and successful efforts to cut back or stop it ኣብዚ እውን እንተኾነ ብዙሕ ግዜ ከተወግዶ ወይ ከተውሕዶ ትፍትን ኢኻ ግን ዓወት ኣይትረኽበሉን ኢኻ ዓወት ኣይትረኽበሉን ኢኺ ስለዚ እዚ እውን ምልክት ናትዩ preoccupation with behavior كل جزء busy زجبرك ولا تليفون حس كانت زي اللي خويت أنت زي اللي حنقول كأن بزعبو فانتازي يحسب على لذي أبو أنت اللي جزء تتفعل لها أو أنت زي اللي بحسابك جزء تتفعل مالك feelings of emotional distress leading to it كل جزء ما سمعتاوي زي عقابات ويكاتسقطي يفتر الكنا ومخاتك ويكاوم صوت أخاون التنبلو زلنا زي محقواس مالتيو كمودما أب gambling بفلاي كمار تغينو losses followed by attempt to
make up for them ስለዚህ ብዙሕ ገንዘብ እንተኸሲርካ እቲ ገንዘብ ከመይ ጌርካ ከም ዘምፃኻዮ ቅድም ክትፅዓት ከለካ ይርዳእካኒ ምስ ወዳእኻ ግን እቲ ገንዘብ ዝጠፍአ ከመይ ገይሩ ከም ዝመፅእ ከመይ ጌርካ ብሕጂ ኸ ክተምፅኦ ኢኻ ትዕዳ ዓብይ ጭንቀትን ተስፋ ቁርፀትን ይፈጥረልካ ማለት እዩ ሻብዓይ ድማ ነቲ ወልፊ ንምሽፋን ብዙሕ ግዜ ሓሶት ክትሕሱ ትግደድ ወይ ክትሕስዊ ትግደድ ስለዚ ኩሉ ግዜ ብዙሕ ገንዘብ ከም ዘይተጥፍእ ወይ ከምኡ ድማ ካልእ ሳዕቤናት ወይ ካልእ ኣድቫንቴጅስ ከም ዘለካ ከምኡ ምግባርካ ከምኡ ጌርካ ነብስኻን ንኻልኦት ሰባትን ክትጥብር እውን ይፍተን እዩ ራብዓይቲ the real causes እቲ ቀዳማይ ምንጩ መበገሲ ጠንቂ ናይዚ ወልፊስ ካበዩ ኢሎም ብዙሓት ሳይንቲስት ብዙሕ ግዜ ዘፅንዕዎ እዩ ምክንያቱ ኣብ ሙሉእ ዓለም ዝረአ ሕማም እሞ ኸ ሓደገኛ ሕማም እንተሎ addiction እዩ ካብዚ ኣነ ዝቕመጠሉ ከባቢ ናይ 10-20 ደቂቕ ቦታ ኣሎ ኣብ ስዊስ ኣብዚ ከተማ ዘለኹ ማለት እዩ እቶም ድራግ ኣዲክት ብሓሽሽ ነፍሶም ክቆፃፀሩ ዘይክእሉ መንግስቲ ምሸትን ንግሆን ሰሪዑ ይህቦም ምክንያቱ እዚኦም ሰባስያቶም ካብ ስራሕን ካብ ሂወትን ወፂኦም እዮም መግቢ ኣብ ካልእ ቦታ ሂብዎም ኣብኡ ድማ ክሳብ ዝሞቱ ተሓሽሽ ሂብዎም ምክንያቱ ትርጉም ስለ ዘይብሉ ሂወት ኣብ ከምዚ ደረጃ ዝበፅሕ ሕብረተሰብ ኣብ ሙሉእ ዓለም መሊኦም እዮም ብዙሓት ካብኣቶም ደቂ ዓዲዮም ኣብዚ ተወሊዶም ብፅቡቅ መዕበያ ከዓብዩ ዕድል ዝነበሮም እዩ ኩሉ እቲ ፀጋታት ናይ ቴክኖሎጂ ዝነበሮም እዮም ግን ኣነ ብዛዕባ 5-10 ይዛረብ ኣለኹም ብውሕዱ ምሸት 6 ቦታ ተሓሊፍካ ከባቢ 300-500-600 ኣብ ሓደ ቦታ ጥራይ ኣለዉ ኣብዚ ኣነ ዘለኹ ከተማ ካብ 3 ቦታ ዲገለይ ዘሎ ስለዚ ክሳብ ክንደይ ሓደገኛ ምዃኑ እቲ እዚ ናይ ሳብስታንስ ወይ ናይ ሓሽሽ ወይ ናይ ገለ ጥራይ እዩ እቲ ናይ ኣልኮል ምስ እዩ እቲ ናይ ቁማር ናይ ገለመለ ንብሎ ዘለና ካልኣርሲ እቲ ቁማር እውን ናብኡ ይወስደካ ተስፋ ምቁርፃት ዝገበርካ ናብ ድራግን ናብ ኣልኮልን እዩ ዝወስደካ ስለዚ ጥንቃቄ ዘድልዮ እዩ ሕጂ ብሰንኪ እዚ ብዙሕ ሪሰርች ያው ሳይንቲስትስ ብዙሕ ግዜ እዮም ዘጥፍኡ ንኸፅንዕዎ ሓንቲ ዘፅንዕዋ ግን እንታይ ኢሎም research makes it very clear there is no way to predict who will develop substance use or gambling behavior ስለዚ ሳይንስ ብመፅናዕቲ ዝበፅሖ ዝኾነ ይኹን ሰብ ኣብ ንእሽተይ ከሎ ወይ ቆልዓ ከሎ ፅባሕ ንጎ ምስ ዓበየ ወልፊ ክህልዎ ኢልካ ክትግምግም ወይ ክትንበእ ኣይከኣልን እዩ ስለዚ ብተፈጥሮ ዝመፅእ ነገር ውሑድ እዩ ዘሎ እቲ ወልፊ ካብ ኣከባቢና ካብ ካልኦት ፅልዋታት እዩ ዝመፀና እምበር ኦኬ ኣብ ሳይንስ ንእሽተይ ክፋል ኣሎ ጀነቲካሊ ካብ ወለድኻ እውን ዝሰጋገር እውን ኣሎ እዮም ዝብሉ ንእሽተይ ክፋል ግን እቲ ዝዓበየ ክፋል ግን ካብ ከባቢናን ካብቶም ንቐርቦም ሰባትን ካብቲ ኣተዓባብያናን እዩ ዝብገስ ኣብ ዝብል እዮም ዝሰማምዑ ስለዚ ቀዳማይ ናይ ወልፊ ጠንቂ ዝኸውን ኣከባቢ environment ንኣብነት having a family member who is addicted ንኣብነት ኣብቲ ስድራ ሓደ ሰብ ወልፊ ዘለዎ እንተሎ እቲ ወልፊ ነቶም ካልኦት ክፀልዎም ይኽእል ኣብቲ ከባቢ ዘሎ ምክንያቱ መብዛሕትኦም ብፍላይ እዚ ናይ ቁማር ወልፊ ወይ ናይ ካልእ ክነግሩኑ ከለዉ ንዓይ እንታይ ይብሉኒ ሰባት እዮም ዘልምድዎም ንኣብኡ ሰባት እዮም ዝወስድዎም መጀመርያ ስለዚ ፅልዋ ናይ ሰባት ኣሎ ሽጋራ እውን እንተኾነ ኣነ እውን ኣብ ገለ ፖይንት ናተይሲ ሽጋራ ስፈታቲነ ነይረ ሽፈልጠ ብፅልዋ እዩ ዝመፅእ እሱ ስለዚ ንዓይ ዝፀለወኑ ሎ ኢለ ከጠቆኖ ዝኽእል ሰብ የለን ግን መብዛሕቲ ግዜ ፅልዋ ኣሎ እቲ ፅልዋ ከዓ ፀቕጢ ኣለዎ ሕጂ ዝያዳ ኣብዚ ክንዛረብ ከለና ኣብቶም ሓደገኛታት ሽጋራ ገለመለ ሓደገኛታት እዮም ካብኦም ዝገዱ ሓደገኛታት ኣብኦም እያ ተኪረ ዝዛረብ ዘለኹ ነቲኦም እውን ሸለል ክንብሎም ኣለና ማለት ኣይኮንኩን so ካልእ lack of parent supervision ንኣሽቱ ኣብ ወልፍታት ዝኣትዉ ናይ ወለዲ እኹል ተኸታተልነት ምስ ዝጎድሎም ይብለና ኣሎ ሓደ ካብቲ ፋሚሊ ወልፊ ምስ ዝህልዎ ካልኣይ ድማ እኹል ተቆፃፀርነት ናብቶም ቆልዑ ምስ ዘይህሉ easier access to things ከምኡ ድማ ብቐሊሉ ነገራት ክረኽቡ ዝኽእሉ እንተኮይኖም ንኣብነት ጌም ቴሌፎን ኩሉ ግዜ ዝሕዝ ተኮይኑ ግድን እዩ ናይ ጌም ሕማም ክሕዞ ብግዜ እንተዘይተቆፃፂርካ ኢኻ ናይ ግድን እዩ ሕጂ ኩሉ ጌማት ሕማቕ እዩ ማለት ኣይኮንኩን ጌም ብዙሕ ጌም ኣሎ ጌሚፊኬሽን ዝበሃል ሳይንስ ኣሎ እሱ ድማ ከመይ ጌርካ ሓንጎልና ብጌም ጌርና ንቕድሚት ንወስዶ ግን ቁፅፅር የድልዮ ምክንያቱ እቲ ጌም ኩሉ ግዜ ወልፊ ከም ዝኾነካ ገይሩ እዩ ዝስራሕ ክስዕርን ክትሰዓርን ኣብ ስምዒት ከም ተኣቱ ገይሮም እዮም ዝሰርሑ ስለዚ ብጥንቃቐ የድልዮ ፒር ግሩፕ ኢንፍሉወንስ ናይ ዓርኪ መዘና መሓዛ ፅልዋ ድማ ዓብ ተራ ኣለዎ ኣብ ወልፍታት ማለት እዩ እዚ ሕጂ ኢንቫይሮንመንታል ወይ ናይ ኣከባቢ ፅልዋ ክንብል ከለና ሳይኮሎጂካል ናይ ሓንጎል ድማ ኣሎ ንኣብነት ኢምፓልሲቭ ፐርሶናሊቲ ሰባት ሃንደበት
ዝኾነ ነገር ክገብሩ ዝፍትኑ ሰባት ዝያዳ ተጠቃዕነት ናይዚ ወልፍታት ኣለዎ ምክንያቱ ሃንደበት ከይዶም ቁማር ክፃወቱ ክእሉ ሃንደበት ገለ ክገብሩ ክእሉ ብዙሕ ነገር ክገብሩ ስለ ዝኽእሉ ሃንደበትነት ፀገም ኣሎ ካልእ ትራውማ ኣብ ሂወቶም ሕማቕን ፀቕጥን በደልን ግፍዕን ዝወረዶም ሰባት ካብ ተስፋ ቁርፀት ናብ ካልኦት ወልፍታት ክኣትዉ ክግደዱ ክእሉ እዮም ከምኡውን ሜንታል ሄልት ናይ ስነ ኣእምሮ ፀገም ንኣብነት ከም በዓል ዲፕሬሽን አንዛይቲ ስትረስ ፀቕጢ ጭንቀት ከምኡውን ሻቅሎት ዝኣመሰለ ዘለዎም ሰባት እውን ንከረጋግእዎም ክብሉ ኣብ ከምኡ ክኣትዉ ይኽእሉ እዮም ተወሳኺ ድማ ባዮሎጂካል ወይ ከዓ ተፈጥራዊ ዝብልዎ ንኣብነት ብፆታ ክንርኢ ከለና ደቂ ተባዕትዮ ዝለዓለ ዕድል ኣለዎም ግዙኣት ናይ ዝተፈላለዩ ወልፍታት ክኾኑ ምስ ደቂ ኣንስትዮ ምስ ዝወዳደሩ እዚ ሕጂ ብፍላይ ኣብ ሳብስታንስ ኣብ ነገራት ኮንሱም ኣብ ምግባር እምበር ኣብ ቢሄቪየር ናይ በዓል ቻት ናይ በዓል ገለመለ ናይ ቴሌፎን ናይ ከምኡታት ኣዲክሽን ደቂ ኣንስትዮ ብማዕረ ኢቭን በዓል ኢንስታግራም ኣብ ደቂ ኣንስትዮ ይብርተዕ ፅልዋናቱ በዓል ቁማር በዓል ዝግብሪ ሕቡእ ንብሎ ዘለና ዝተፈላለዩ ነገራት እዚኣቶም ግን ኣብ ደቂ ተባዕትዮ ይበዝሑ ስለዚ ደቂ ተባዕትዮ ካብ ወልፊ ሓገዝ የድልዮም እዮም ቶም ንኣሽቱ ኩሉ ግዜ ምክትታል እውን የድልዮም እዩ ይብለና ማለት እዩ ሕጂ ኣብቲ ኣገባብ ኣፈዋውሳ ቀሊል ከም ዘይኮነ ኩልና ተረዲና ኣሎ ግን ዝኾነ ይኹን ወልፊ ግዜ ሂብካ ስራሕ ተተገይሩሉ ኩሉ ክሓውዝ ዝኽእል ነገር እዩ ግን ደገፍን ኣገባብን የድልዮ እዩ እንተተኻኢሉ ሕክምናዊ ክኢላዊ ሓገዝ የድልዮ እዩ እዚ ክንፈልጥ ኣለና ሳከት ከምቲ በዓልካ ቀበጥበጥ ክንብል ዝለመድናዮ ብቀበጥበጥ ንገድፎ ከይመስለና እቲ ሓቀኛ ወልፊ ሒዝና እንተሎ ሕክምናዊ ወይ ክኢላዊ ሓገዝ የድልዮ እዩ ስለዚ ክንታይ ዓይነት ሓገዛት ኣሎ ክንርኢና Treatment include any or a number of components often deployed in combination and they can change through the process ተብለና ኣሎ ዝተፈላለዩ ነቲ ሕክምናዊ ወይ ምውጋድ ናይ ወልፊ ዝተፈላለዩ ኣገባባት ኣለዎ እሳቶም ከዓ ሓዋዊስካ ከምኡ ድማ ኣብ ዝተፈላለየ ደረጃታት ድማ እናቀያየርካ ትጥቀመሎም እዮም ይብለና ተቀዳመይቲ ዲቶክሲፊኬሽን ይብልዋ እንታይ conducted under medical supervision ዲቶክሲፊኬሽን ማለት እቲ ወልፊ መርዝን ድዩ ነቲ መርዚ መጓደሊ መድሃኒት እዩ እዚ ሕጂ በዓልካ ወይ በዓልክ ትገብርዮ ኣይኮነን ብክኢላ ተደጊፉ ዝግበር ይብለና ኣሎ ካልኣይ medications that reduce or counter use of illicit substance are suitable for some ንገለገለ ሰባት ድማ መድሃኒታት ነቲ ፅልዋ ናይቲ ወልፊ ዝፈጥረልና ዘሎ ንዕዑ ከጓድሉልና ዝኽእሉ ነቲ ህርፋን ነቲ ባህጊ ኣብኡ ዘለና ንዑ ከጓድሉ ዝኽእሉ መድሃኒታት እውን ንገለገለ ሰባት ይሕግዝዎም እዮም የተባብዕዎም እዮም ኣብ ምጉዳል ንክቃለሱ ይብለና ሳልሳይ ሞቲቬሽናል ኢንተርቪዊንግ ንኣብነት ምስ ሓደ ሰብ ሪሊ ውሽጦም ዝትንክፍ ዓይነት ዕላል ክትዛረብ ከለካ ኢምፓክትፉል ዝኾነ ኮንቨርሴሽን ክትገብር ከለካ ሓንቲ ፅንፅዋይ ኣላ ኣነ ሰማዕኳ ሓደ ሰብኣይ እዩ ከባቢ 20 ዓመት 30 ዓመት ሽጋራ ስሒቡ ነይሩ ሕጂ ብኩሉ ሰብ ረብሪቦም ገዲፎም እዮም ሓንቲ ግዜ ግን ምስ ወዲ ጓሉ ቆልዓ ጓል 5 ጓል 6 ዓመት መራያ ትፈትዎ መራይ ዝፈትዋ ብሓደ ብመኪና ክኸዱ ከለዉ ሲ ኣብ መኪና እታ መኪና ከሎ ሽጋራ ስሒቡ ነይሩ ሰበት ነይራሲ ርኢ ኣቢላቶሲ በኽያ እታ ቆልዓ በኽያ ሕጅስ እንታይ ኮንክ ዳ ኢልዋ ጠጠው ኣቢሉ እንታይ ኮንክ ገለገለ ኢልዋ ሲ ብሓጎይ ኣነ ብጣዕሚ እየ ዘፍቅረካ ትዘሕዝነኒ ገዲፍካ ንክትከይድ ምዃንካ ኢላቶ እንታይ ኮይነ ዝኸይድ ኢላቶ ሽጋራ ክትቀትለካ ስለ ዝኾነ ኢላቶ እታ ቆልዓ ክንደይ ሰብ ተዛሪቦም ዘይከኣለ ኢሚድየትሊ ነቲ ናቱ ሲስተም ዲስትራፕት ገይራቶ ኮምፕሊትሊ ሰይራቶ ኣብኡ ከሎ ነታ ሽጋራ ገዲፍዋ ኣውቶማቲካሊ ጠጠው ኣቢልዋ ሕክምና ከይዱ ኢሎም ሕጂ ከምኡ ዓይነት ኣውቶማቲክ ነገራት ንሰባት ክዕድጎም ይኽእሉ እዚ ሞቲቬሽናል ኢንተርቪዊንግ ወይ ከዓ ሲርከምስታንስስ ማለት እዩ cognitive behavior therapy ዝበሃል ከዓ helps to recognize and cope with situations that can trigger the desire to use እዚ ድማ እንታይ ገብረና ነቶም ኩነታት ናብ ወልፊ ናብቲ ነገራት ንክትህልኽ ዝግድዱኻ ነገራት ከመይ ጌርካ ተለልዮምን ከመይ ጌርካ ካብኦም ትህለን ምክንያቱ ንኣብነት ሽጋራ ወይ ገለ ክንርኢ ከለና ምስ መስተ እዩ ዝኸይድ ኣብ መስተ ዘለዎ ኣብ ሓጎስ ዘለዎ ሽጋራ ደስ ዝብሎ ሰብ ስለዚ እዚ እውን ከመይ ጌርካ ትጥንቀቐሎም ብከመይ ተወግዶም ጥንቃቐታት የድልዮ ንዑ ዝሕግዝ ሜላ እውን ኣሎ ካልእ ላይፍ ስኪልስ ትሬኒንግ ከምኡ ድማ ሓደ ሰብ ተስፋ ቁርፀት ኢና ኣብቲ ወልፍታት ዝእትዎ ስለዚ
تسفا هيبكا نفس راح زملو سولو أجباباتن مورالن طببن ممهار دما حدا كابتي سرب تخاوي نوح كات على نزلو مفتحي كخون يخيل يجيبلو مالتيو دحرجي كال فيديو انت قبري عم مفتحيتات رايزة تكورا جن مفتحي تسأقام كيف كايك سرح سلازيكل إذا فيديو بزح نقرات بزعبا والفتات كنت زارب كلنا كساب كندي وشت زعتوي حدا جنيا مخا نختوقدو دارقا مبزحت جزي نختوقدو أزي كبيد زخانة جن ዝከኣል ብዙሓት ሰባት ካብቲ ወልፍታት ክወገዱን ክእለዩን ዝኽኣሉ ዘለዎ ማለት እዩ ኣነ እውን ብዙሕ ናይ ሽጋራ እኳ ወልፊ ነዊሕ ነይሩና ይብል ግን ብቐሊሉ ክገድፎ ክኢለ ኣነ ቅድሚ ክንደይ ዓመታት ማለት እዩ ስለዚ ኩሉ ግዜ ወልፊ ክግደፍ ከም ዝኽእል ክንኣምን ኣለና ኣይክእልን እያ ንበል ምክንያቱ እናሰሓብናዮ ወይ እናሰተናዮ ተወለድና ስለዚ ዝለመድናዮ ክንገድፎ ንኽእል ኢና ግን ሓደ ብርቱዕ ምክንያትን ስነ ስርዓትን ተበግሶን የድልየና ዘረ ምባል እዛ ቪድዮ እዚኣ نوح بزح حبريتا زلوايا برقز جن من البات نحوخم نحفتخم أبكبابيخم كتسعولو له خمزة لكم نتوم حجز كونم زغيل يشير جبروا نعم من البات بالتبابع كونم يخل زيادة جن هنا أبكبابينا كن عزب بخميت والفكمة أن خمز غيل كنستوعل كابستفل عليه تمغنيات دما كن اللي نتلنا دما جينا كيس عرر خلو كنقدلو كنقو حاصرو كنفتنينا توم المجمرة ترون دلهم شمي جورج درار بحال أبز الشانل بزو حناتي نحبرة السبنا بقلن بحبرة السبن بتحساسبها كعبيوز غل بقطبها كعبيوز غل تحصل لنا عطيهم تمهروا private classes ون على abdurarhiwat.com لينك اب description لكم بتوساخي تومكم وترو نا تمهركم تعبيز لهم قصلوا توم وترو أبز تمرتي إنا بناتكم حسابات تتبابعون موتيفيت تقبرون زلهم هاي هجون كتبيكمي ناتكم مغرتات نزول الفيزيك تعوتوا لي زخالكمون ناتكم حسابن ناتكم مخرنا بتحتي كتصبيه نايلو مسرح جن أبستودي على أبكالك سام الرخب دحنكونو تشاو